ኩንታል ጣፍ ይሓተካ። ረሳሕ። ድርባይ። ሻሕኳር። ኣታላ ጉዛዕ እቲን ሰባዊ ቆልዓ እዚ። ለኹመኛ። ደሓን ዶ ውዒልኩም ከይደኩም? ኣታ መውዓልስ ውዒልና ክንሓድርና ኣይንሓድርን ዘፍርሐና ዘሎ። ዋ፣ ከመይ ኢልና ነይራ? ዲም ላይት። እሺ፣ ሰላማት፣ ኬፋት ናይ ኤልሳ ዩቱብ ቻናል ተኸታተልቲ፣ ሃመይ እኒአኹም? ደሕና ዲኹም? ሰላምኩም ትሕቲ የለለና። ካብ ዝለና እንተለመደ ብልዓውሩ ብዝበለ ፍትሕ ብሎ ብልቢታት ተመሊሳ ቦታ ሰዓት ተገኒን ይኹን ናካኹም ድማ፣ እዚ ቻናል ሓድሽ ትኾንኩም ኩልኩም ሳብስክራይብ ምግባር ናብ ዝሓለፈ ዝኾነ ቻናል ምቅልቃል ክትኽእሉ ኢኹም። እዚ ቪድዮ ዝተመችኩም ድማ ላይክ እናገጨና ይትኸውለ ቪድዮና። እሺ፣ ደፋር ጎረቤት። ደሓን ኢኻ? መኮረኒ ከብስለሲ ኣስቤዛ ተወዲኡ፣ ሽጉርቲ ኮሚደረ ዘየለ። እንታይ ይምልከተና ኣነ? እንዳ ኣስቤዛ ድዩ እዚ? ኪድ ዕዳጋ ክግዛእ። ሓደ ትፈልጠኒ ኢኻ፣ ህኩ እየ። ካልኣይ ከዓስ ብዘይ ፕሮግራም ኣስቤዛ ኣይገብርን። ቀዳም ገለ ተኾይኑ እየ ዕዳጋ ዝገብር ኣነ። እንታይ እሞ ክገረካ ኣነ? ሓደ ፍርቂ ኪሎ ሽጉርቲ ካባኻ ተተቐቢለ፣ ቸኮለ ከዓ ፍርቂ ኪሎ ኮሚደረ ተይውኒ፣ ንመኪና ከዓ በርበረ ይቕበሎ። ከምኡ እንዳበልኩ መቐነይ ይኾነኒ። ከምዚ ደሞ ይቐለኩምን? ሰበይትኻ ማሒዝካያ ንዓ፣ እስከ ዓቐ ደሞዝ እንዳሰራሕኩም ብልዑ። ዋይ፣ ጽቡቕ፣ ከምኡ ይሕሽ። ንዒ መድሂነይ፣ ንዒ። ኣታ ኪድ ርሓቕ። መን እዩ ቀዲሙ ምሳኻ ጎረቤት ገይርኒ? ደላይ እንዳሞቱ፣ ለማኒ። ፍርቂ ኪሎ ኮሚደረ እኳ ተሓቲትካ። ትብ፣ ቆማል፣ ቆላዕ፣ ጠንጥኖ፣ ኩንታል ጣፍ ይሓተካ። ረሳሕ፣ ድርባይ፣ ሻሕኳር። ኣታ፣ ዋይ፣ ከምዚ ሓደ ሓደ ግዜስ በቃ ትናገረሉ እኮ ትስእን ኢኻ ማርያምን። ሓደ በቃ ደፋር ወይ ለለ ዝኾነ በቃ ሓያል ልዕሌኻ ዝኾነ ልዕሊ ዓቕምኻ ዝኾነ ስታይልካ ክትናገሮ ዋላ ዝኾነ ነገር ሕሾት መሲ ይግበርካዮስ ገይሩ ዝተተናገረስ ትናገሮ ኢኻ በቃ ትስእን። እና ከምዚ ለለ ይምሓርኩም እስከ ኣሜን ወላ ኮሜንት ኩልኹም። ጎረቤት ኣዲስ ኣበባ። ከመይ? ሰላም፣ ሰላም። ኣበስ ከመይ ሰላም ነው? ባታ ሰላም ድዩ? ከመይ ነኹም? ኣለና፣ ጽቡቕ። ሰለስተ ኣንጎሎ እንድየ መፅየ። ሰለስተ ኣንጎሎ ሰይረ መፅየማ፣ እዘን ሰለስተ ስፓልቲ ሰጊረ እስካ ካሊእ ገሪዮ ንስኻ ኮንካ ዝቐረብካ። ቀረባ እየ። ቀረባ ኢና ኒና እወ። ኮሚደረ ይህልወካ ኸውን? ኮሚደረ? እወ። ዋ፣ ደኒ ይበሃል ሓወይ። የቐንየለይ ዝሓወይ። ጸገም የብሉን ሓወይ። ወይ ጎመን ከዓ እኒልካ። ጎመን? እወ። እወ፣ እኒኣ። እወ፣ እቲ ጎመን ደሊ ነይረ፣ ኣንከለኻ። ጎመን እኳ ሓንቲ እያ ተሪፋ እኒኣ። ሓንቲ እያ ግን በቃ ሓወይ፣ የቐንየለይ። እወ። ንዓኻ ዘይኮን ሓወይ እኒኣ። ጽቡቕ፣ እሺ። እሺ፣ ይበሃል ሓወይ። ሽንጉርቲ ይብለካ ኸውን? ዋ፣ ሽጉርቲ እውን የብልካ እንዲ? እወ፣ ሽጉርቲ። ሽጉርቲ እስኪ እንካ ኣጋ። ጸብሒ ድያ ሃድኒ ትብል? ባታ ሓወይ እንካ እስኪ። ንሓደ መዓልቲ ይኾና ከ ኣነ። ዳይ ቃንዳ፣ እሺ። ሓጎሰይ፣ ገርቤት እንዲኻ ከሽግረካ። ብሑቕ ይህልወካ ይኸውን? ብሑቕ? ዋይ፣ ሓደ ክልተ እንጀራ ዝኾና እኒኣ ኣብዚኣ። እዚአን እኒዋ ክልተ እንጀራ፣ ክልተ እንጀራ ዝኾና። ክልተ እንጀራ ትኸውን እያ? ሓጎሰይ፣ መጎጎ ኣለኩም ድዩ? መጎጎ፣ እወ፣ እወ፣ ኣለና። እሞ ኣብኣን ከለኹ ደኣ ካሰያ ከት ክሰብየስ ኣውፂእኻ። ዋይ፣ እንታይ ዝኹሉ መዘዝ? ንዓ እንዳ ኣቲኻ ብላዕ። ዋይ፣ ኣነ እኮ ከማይ ደልየ። ዋይ፣ ኣታ። ዋይ። እዚኣ ማለት እዩ፣ ባህታ ባዕልኩም ኢኹም ርዳእ ኢኹም። ዋይ፣ እሱ ጠሚኒ ካብ ክብልሲ፣ ካብ ትፀርፍዎስ፣ ብተዘዋዋሪ ይነግረኩም ኣሎ በቃ። ንስኹም ግን ምንም ኢኹም ዘይተረዳእኩም ኣሎ። እና ሸግር እኒኹም ማለት ባዕልኩም እናተሓባበርኩም፣ ኣብዚ እኳ ለለና እኳ ጨኒቕና እንዲ እኒዋይ። ኣሰይ ደስ ኢሉኒ ሎሚ እያ ልደተይ። ዓርከይ፣ ወሳኒት ጉዳይ ኔት እንደና ተወሰነ ቅርሺ ነዋፅእ። ኣንታ ክንደይ ገንዘብ ትፈቱ? ሕዚ ኸ ናይ ምንታይ ኢለ ከውፅእ? ኣንታ ሎሚ ዓንቲ ልደተይ እዩማ፣ ተወለድኩሉ መዓልቲ፣ ኬክ፣ ሻምፓይን ገለ ገርና ክነሕልፎ። ኣብ ኣጋ እርጋን ዘርጋን። ዋ፣ ንስኻ ሓደ እግርኻ ጉድጓድ ዘእተኻ ሰብኣይሲ ሽምዓ ጌርካ እንዴት ትሕልፎ? እንታይ ኬክ ግዛዕ ሸፈድፈድ? ዋዋ፣ መስሓቕ ሰብ ክትገብረኒ፣ ኣንታ ሰብ ክታኽለኒ፣ ብሽምዓ ገይሩ ሕሊፍዎ ኩነ። እሞ ደቂ 18 ዓመት ዓመቶም የኽብሩ ኣለዉ ኢልካስ ንስኻ ኣረጊት ሰብኣይ ምስኦም ክትወዳደር? ንሕና ከዓ ናይ ተስዓታት ንገብሮ። ንዓያ ተደሊኽኒ፣ መፂኸ ዋግዕኒ፣ ዳበልና። ዓመት ብላዕ፣ ደጓል፣ ኣይትቐርቡን እንደ ግዳይ። ተዋፅእ ዲኻ፣ ሓፀይ ተዋፅእ። ኣየዋፅን የብለይን። በል ኣይተፀዋዕኻን ከይትመፅእ። ዋይ፣ ሞይተ። ሓሊፉካ። እንበዓል ለምለም ሓዳስ ፅሪት ኣስካለ ኩለን ተፀዊዐን እየን። ዋይ፣ ሕዚ ዘረባ ኣምፂኻ። እሞ መድሂነ ከተፀዊዓ ዶ? ኩለን ሰብኡት ዘይብለን ፀዊዐየን እየ። እሞ ሎማዓንትስ ምሸትና እያ ኔተ። ምሸትና። እ? Happy birthday, happy birthday. ኪድ! ንሕና ሓንቲ ስኢናስ፣ እስኻ ክልተ ኣንስቲ። እሺ። ሓደ ወይ ለምበ ቸኮለ። ሃናው ትበላ ኣዴኻ። ጠልቃዕ መጣለቕዕቲ ዘይብሉ መጅናን ግዛዕ ነዃ ትመስል። ኪድ! ዋ። ለኹመኛ። ደሓን ዶ ውዒልኩም ከይደኩም? ኣታ መውዓልስ ውዒልና ክንሓድርና ኣይንሓድርን ዘፍርሐና ዘሎ። ዋ፣ ከመይ ኢልና ነይራ? ዲም ላይት። ኣታ እንታይ ኢና ንገብሮ ይዓኽ። እወ፣ ሓቂ እኮ እዩ። በቃ፣ በተለይ ኣብ ትግራይ ዘለና ኸዚ ማለት እዩ፣ ብጣዕሚ ኢና ጨኒቕና እዩ በቃ። ኣማራጭ ስኢና፣ ኧረ ውሰድና ሕዱግ ዳሸገር። ለምን ዓይነት? እዝነይ ስትኩር በልኒ። እሺ፣ ወዲ ሃብታም ግድኻ ኮይንካ። ያታ ብራዘር፣ ኣብዚ ብጣዕሚ እዩ ከቢድ። ብጣዕሚ ብዙሕ ወፃኢ ኢኻ ተውፅእ። እንታይ ክትገብር ኢኻ ወጪ ተብዝሕ? ኣብ መዓልቲ ሲ ልዕሊ 10,000ስ እንታይ ኢልካ ንምግቢ ተውፅእ? ኣብ መዓልቲ እንታይ ኢልካ ልዕሊ 5,000 ቅርሺ ንመስተ ተውፅእ? ኣብ መዓልቲ ሲ ካሊእ ተተረፈ ሲ ክልተ ቅያር ተኸዲንካ እኹል እዩ። እንታይ ኢልካ ንክዳውንቲ ተውፅእ? ብራዘር፣ እንታይ ኢኻ ትብል ዘለኻ? ናይ ወርሒ ደሞዝ እኮ 5,000። ከምኡ ዲኻ? ኣይሓልፈሉ። እሺ። እንታይ እዩ? በጊዕ ድዩ? ከመይ ይወስድ? ጽወ ዝብለካ ኣለኹ፣ እንታ ሌባ። ጽወ። ሎማዓንቲ ሓራሪደ ድራር ኣምበላይ ከልብና እየ ክገብረካ። እታ ዓንቃወይቲ ደርሆ ወሲድካ ዶ ኣይወሰድካን? እሞ፣ ኣታ እሞ እሞ ኣይትበል፣ ክመኾካ ኣነ። ጽወ ዝብለካ ኣለኹ። እሞ ተጸውየ ክቕተል፣ ተዘይጸውየ እውን ክቕተል። ደርሆ ወሲደ እየ፣ ጓልኩም እውን ኣጥኒሰ እየ። እሺ፣ ድሕር ሞኒካ። ከምዚ ዘይትርኢ ኮይንካ፣ ከምዚ ትርኢ ኮይንካ ዘይተውፅኦ። ኣውፂኻ ዘይትኽልም። ኮንፊደንስ የብልካ። ኮንፊደንስ የብልካ። መዘምዘሚ የብልካ። ገለ ከምዚ። እንታይ ኢና ክብሎ እዚ ኣብ ቤር ዓዶም? ኣብ ቤር ዓዶም ናይ ምንባብ ሕፅረት ኣለዎም። ኣዒንታቶም ስለ ደዓወረ ከምዚ ተገይሮም ብጭራሽ ከንብቡ ኣይክእሉን እዮም። ከምዚ ብምግባር ብክልተ ከንብቡ ክፍትኑ። ተዋጃቢርዎም ሽዑ ሰልጠነ ንምንባር ሙፉይ እንዳንበቡ ደይዝርቡ ዝዛረቡ። ስለዚ ኣውፃየት ኢኳል። ከምዞም ዓራት ደልሑም ዘለዉ ዝመስል ከምዚ። ጠዋይ ተኳል ትርኢት በራሕ። ኣብ ሞኒካ፣ ዓይኒ ሞኒካ ይትንሰ እዩ በቃ። ሞኒካ እስኪ ሞችኺ። ሃማየ ሞኒካ ትምችወኩም እንታይ ሃልይኩም እስካ ኮሜንት ጽሓፉለይ። ንዓርክኻ፣ ንዓርክኻ፣ ንዓርክኻ ኪኹን። ክልተ ማንካ። እንታይ ይበሃል ነረ እዚ ምስላ ገለስ? ትምካሕ ትምካሕ ኣብ ርእስኻ እኳ ሒዝካ ብምምካሕ ይኾን እዩ። ኣይ ግን በቃ ዝኾነ ንዓርክኻ ወይ ኢሉ ብዙሕ ነገራት እናተጸበየልካ ነበረ ሰብ ሕማቕ ትገብረሉ ከለኻ እና ናብ ርእስኻ ስለ ዝመጽእ ሕማቕ ኣይንግበር ጋይስ። እና ብሓሳብ ዝስማዕማዕኩም ላይክ ነገጭ። እሺ ጋይስ፣ ናይ ሎማዓንቲ ቪዲዮታትና እዚኦም ይመስሉ ነይሮም። ኣብ ቀጻሊ ለለ ዓወት ገጽና ንፍትሕ ደብሊ ቪዲዮታት ክሻብ ንራኸብ። ሻው ሽዑ ለለ ላይክ፣ ሸር፣ ሳብስክራይብ ምግባር ከይርሳዕ። ሓሳብ ኣስተያየትኩም ኣብ ቦታ ኮሜንት ናመጥኩም ጋይስ። ናይ ሞችኩም ደቂ ዓበይቲ።